ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ወጽዓ ሳሌም፣ ሓጺር ዛንታ፣ ጸሓፊ ሚኪ ኣሻዓለይ። ሳሌም ኣብ ጉዕዞ ህይወታ እታ ሓንቲ ዝተጋገየታ ዓባይ ጌጋ፣ ምስ መሓዙታ ክትዘናጋዕ ኢላ ኣብ ዝኸደትሉ እዋን፣ ብመስተ ተሰኒፋ ምስ ሓደ ነተን መሓዙታ ዝፈልጥ መንእሰይ እያ ሓዲራ። ምሕዳራ ዘይኮነ ግን ብኢሱ፣ ካብቲ ምስኣ ዝሓደረ ዮናታል ዝተባህለ መንእሰይ ድቂ መሓዛ እዩ። ዮናታል ካብ ልሳን ሳሌም ጠኒሰ ዝብል ቃል ምስ ሰምዐ ክኽሕዳ ኣይከኣለን። ክምርዓዋ ምዃኑ እውን ሓበራ። ሳሌም ንስድራኣ ከይዳ ጥንስቲ ከም ዘላ፣ ኣብ ቀረባ ግዜ እውን መርዓ ክንገብር መደብ ኣለና ዝብል ዘረባ ምስ ሰምዑ፣ ወትሩ ይብህግዎ ስለ ዝነበሩ፣ ካብ ዓቐን ንላዕሊ ተሓጎሱ። ዮናታል ምስ ስድራ ሳሌም ተላልዩ፣ ንእሽተይ ክድልድል ግዜ ክህብዎ ከም ዘለዎም ተዛረቦም። ስድራ ሳሌም፣ "ጸገም የለን፣ ጥራይ ኣይትሕመቕ። ሓዳር ደልዲልካ እንተኣተኻዮ እዩ ጽቡቕ ዝወደይ። ኩሉ ንጽቡቕ ክሳብ ዝኾነ ንቕበሎ ኢና" በልዎ። ዮናታል ክድልድል ዘይኮነ ክዓብድ እዩ ተራእዩ። ሳሌም ረኺባ ከተዘራርቦ ዋላ እንተፈተነት፣ ብጥዑም ቃላቱ ገይሩ እዩ ኣስዲዑ ዝሰዳ ዝነበረ። ከምዚ እናበለ ግዜ ወሰዱ። ሳሌም ሓደ ኣዝዩ ምጭው ወዲ ወለደት። ስድራኣ እውን ዕልል እናበሉ ተቐበልዎ። ዮናታል እውን ልዕሊ መጠን ተሓጎሰ። ስድራ ክልቲኦም ጥምቀትን መርዓን ብሓደ ክገብርዎ ተሰማምዑ። ዮናታል ግን ድሕሪ ገጽ ውላዱ ምርኣይ ብዛዕባ ሳሌም ከይሓስብ ገዲፍዋ እዩ ንስደት ኣምሪሑ። ስደት ድሕሪ ምውጽኡ እውን ኣብዚ ኣለኹ ኢሉ ኣይደወለን። ስድራ ሳሌም፣ "ናይ መን ድቓላ ኢኺ ክተዕብዪ? ንነብስና ዘይኮና ንዓኽን ንወድኽን ከመይ ጌርና ክንኣልየኪ?" እናበሉ ወትሩ ዓጽምኻ ዝሰብር ቃላት ይድርብዩላ ነበሩ። ድሕሪ እዚኣ ኣብ ሓሳብን ጭንቀትን ተሸሚማ ወዳ ገዲፋ ስራሕ ወይተር ዝጀመረት። እቲ ርኢኻዮ ዘይምኖ ዝነበረ ሕብሪ ገጻ ማዳ ዓሲልዎ፣ ሽግርን መከራን ከይኣኽላ ስራሕ ውዒላ ኣብ ትኣትወሉ እዋን፣ ስድራኣ እውን፣ "ኪዲ ነቶም ስድርኡ ሃብዮም፣ ንሕና በዚ ቆልዓ ክንብጽበጽ ኣይኮናን፣ ክነዕርፍ ኣይንኽእልን?" እናበሉ ወትሩ ምፍጣራ ክሳብ ትጸልእ ይዛረብዋ። ሳሌም ግን ነዚ ቃላት ተጻዊራ ወዳ ከተዕቢ ምስ ነብሳ መብጽዓ ስለ ዝኣተወት፣ ኩሉ ብውሽጣ ገይራቶ እያ ትጓዓዝ። ካብ ዕለታት ሓደ መዓልቲ ኣብ ኣፍ ደገ ገዛ ኮፍ ኢላ፣ "እንታ ፈጣሪ፣ እንታይ ኮን በዲለካ እየ?" ክትብል ሃንደበት ሞባይላ ተደወለት። "መን ኮን ይኸውን?" እናበለት ተቐቢላ፣ "ሄሎ፣ መን ክብል?" "ሳሌመይ፣ ከመይ ኣለኺ? ዮናታል እየ።" ሳሌም ብስንባደ፣ "ዮናታል?" "እወ፣ ዮናታል እየ። እንታይ ክትገብር ደዊልካ? ኣብ ዓለም እቲ እንኮ ጨካን ፍጡር ንስኻ ኢኻ። ግን ኣበይ ነይርካ ሕጂ ትድውለለይ?" "ሳሌመይ፣ ዘይሓሰብክዎ ሽግር እዩ ገጢምኒ" ብምባል ሓድሽ ዛንታ ፈጢሩ ከእምና ኣይተጸገመን። ሳሌም ኣዝያ ቦቕቧቕ ስለ ዝነበረት፣ በቲ ዝዕለላ ደንጊጻ ኩሉ ሓደገትሉ። ምስ ግዜ ግን ኣብ ኣዲስ ኣበባ ትካል ከም ዝኸፈተ፣ ናብኡ ኣስጋራይ ገይራ ክትመጽእ ናይ መውጽኢ ባዕሉ ክኸፍለላ ምዃኑን ቃል ኣተወላ። ሳሌም ግን ብሓንቲ እምኒ እያ ክልተ ግዜ ተዓንቂፋ። ካብ ጸቕጢ ስድራኣ ክትሃድም ክትብል ንዝኾነ ሰብ ከይነገረት ወዳ ሒዛ ንስደት ኣምሪሓ። ካብቲ ዝነበረቶ ተበጊሳ ድማ ኣብ ውሽጢ ሰሙን ኣዲስ ኣበባ ውጽእ ኢልካ ኣብ ዝርከብ ናዝሬት ዝተባህለ ከተማ ኣዕረፈት። ናብ ዮናታን ደዊላ ኣብ ከባቢ ኣዲስ ከም ዘላ ሓቢራ ሕሳብ ክኸፍለላ ከም ዘለዎ ነገረቶ። ዮናታን፣ "ጸገም የለን፣ ሕጂ ክኸፍለልኪ፣ እንቋዕ ጥራይ ብሰላም መጻኺ" በላ። ከምዚ ኢሉ ክንሱ ሞባይሉ ኾነ ኢሉ ዓጺዋ። ሎም ዶ ኸፍለለይ ጽባሕ ክትብል ግዜ ኸደ። እቶም ዘምጽዋ ስገርቲ እውን ክርብሽዋ ጀመሩ። ናብ ዮናታን ተደወለት። ሞባይሉ ምስራሕ ኣብየት። ለይትን ቀትርን እቶም ኣስገርቲ ከሳቕይዋ ጀመሩ። ድሕሪ ነዊሕ ስቅያት ግን ሓደ ቤተሰብ ብደገ ዝነብር ነይሩ። ናብ ስድራ ደዊላ ናቱ ቁጽሪ ኣምጺኣ፣ "እመውት ኣለኹ፣ ምስ ወደይ ይመውት ኣለኹ" ምስ በለቶ፣ ካብኡ ኸፊሉ ኣውጺኡ፣ ብድሕሪኡ ዋላ ሓንቲ ከም ዘይገብረላ ሓቢሩ ከፊሉ ኣውጽኣ። ናብ ሓንቲ ቤተሰቦም ክትቅበላ እውን ሓበራ። ነቲ ጉዕዞ ወዳ ሒዛ ሽግርን መከራን ሰጊራ ኣዲስ ኣተወት። ወጽዓ ሳሌም መሊሱ እናገደደ ኸደ። ኣዲስ ኣትያ ሰሙን ኣሕሊፋ ደጋጊማ ንዮናታን ደወለትሉ። ከልዕላ ግን ኣይከኣለን። እታ ዝተቐበለታ ጓል ጸቕጢ ክትገብረላ ጀመረት። "ኣነ በዚ ወድኺ ጭንቀት ትገብር ኣይኮንኩን። ወድኺ ሓዝለይ። እንታይ ዝገበርኩ ሰብ እየ ባዕለይ ኣብ ገዛይ ሽግር ጸዊዐ?" ከምዚ እናበለት ጭንቀት ከም ትገብር ገበረታ። ካብ ዕለታት ሓደ መዓልቲ ደዊላ ንዮናታን ረኸበቶ። ረኺበ ኢላ እናተሓጎሰት፣ ንሱ ግን ዘይሓሰበቶ ዋላ ሓንቲ ክገብራ ከም ዘይክእል ነጊሩ እዩ ኣብ እዝና ዓጺዋ። እታ ዝተቐበለታ ክትነብዕ ስለ ዝረኣየታ፣ ሞባይል ናታ ስለ ዝነበረት እውን ኣብ ሪከርድ ኣትያ እንታይ ከም ዝበላ ምስ ሰምዐት፣ ንሳ እውን ንብረታ ሂባ ገዛ ይግደፍለይ በለታ። ሳሌም ድማ፣ "ኣንቲ ጓል ዶ ኣይኮንክን? ንኸማኸ ጓል ትጭክኒ? ዘይፈልጦ ዓዲ ናበይ ኢለ ኸ ክኸይድ?" ንብዓት ኣዲኡ ዝረኣየ ህፃን ክበኪ ጀመረ። "ኪዲ ኺዲ ጥራይ፣ ኪድለይ በጃኺ" ክትብላ ዝሰምዐት ሓንቲ ዶ ቆልዓ ጎረቤታ ህፃን ሒዛ፣ "ናበይ ክትከይድ? እንታይ ዓይነት ጨካን እያ ወዲ?" ኢላ ሒዛታ ንገዛ ኣተወት። ሳሌም ድማ ኩሉ ሽግራ ምስ ኣዕለለታ ዝርንዛሕ እናነብዐት ክትሕግዛ ቃል ኣተወትላ። ክልተ መዓልቲ ምስኣ ክትቅመጥ ጀመረት። እታ ዝሰጎጎታ ንዓ ሰጒጓ ገበታ ጉባዝ ከተእቱ ረኣየታ። ኣዝያ ድማ ተገረመት። ሽግር ሳሌም ኣብዚ እውን ኣየብቅዐን። ዋና እቲ ገዛ ነታ ዘዕቆበታ፣ "ሓንቲ ሰብ ኢልኪ ተኻሪኺ ከመይ ጌርኪ ሰብ ትውስኺ? ገዛ ይግደፍለይ ወይ ከዓ ንዓ ኣውፅያ" ክትብላ ሳሌም ብእዝና ሰምዓታ። እዚ ምስ ሰምዐት ካብቲ ካንቸሎ ውፅእ ኢላ ኣብቲ ኣፍ ደገ ኮፍ ኢላ ዝርንዛሕ እናነብዐት ንፈጣሪ ካብ ውሽጣ ኣምረረቶ። "እንታ ፈጣሪ፣ ካብ ዕጨ እምኒ ድየ ተፈጢረ? በቃ ኩሉ ሰብ ክንጽለኒ?" ኣብ ከቢድ ሓሳብ ኣትያ ኸላ ድምፂ መኪና ሰምዐት። ደኒና ዝነበረት ክሳዳ ኣቕኒዓ ጠመተታ። ኣብታ ጎኒ ዝነበረትላ ካንቸሎ ጠጠው በለት። ገለ ሰባት ክወርዱ ተዓዘበት። ሓደ ካብኦም ቀው ኢሉ ጠመታ እሞ ናብኣ ብምቕራብ፣ "ሰላም" በላ። "ይቕሬታ ግበርለይ። ሳሌም ዲኺ?" ሓተታ። "እወ፣ ሳሌም እየ" ምስ በለቶ ንብዓት ሰዓሮ። "ኣቲ ሳሌም፣ ናበይ ደኣ ኸይዱ ዝኹሉ ቁንጅናኺ?" "ይቕሬታ እምበር ኣይፈለጥኩኻን። ንዓይ ረሲዕክኒ? ኦረን እየ፣ ብኹሪ ፍቃሪ ኢኺ" ምስ በላ ተሲኣ ሓቆፈቶ። መሊሳ እውን ነብዐት። "ኣታ ኦረን ሓወይ፣ ኣበይ ደኣ ትነብር ነርካ?" "ኣለና በዛ ዓዲ እንግሊዝ ገጽና። ነዊሕ ኮይኑ ተጣፊና። ጠቕላላ እውን ተቐይርካ ወይ ኣሮን? መዓስ ደኣ ንስደት ወፂእኸ?" ምስ በላ ንብዓት ሰዓራ። ገዛ ሒዝዋ ኸይዱ፣ ንሳ እውን ከይሓብአት ሽግራ ኣዕለለቶ። ኣዝዩ ሓዘነ። "ንዓኺ ዝገደፈ ክሰር ኢልዎ እምበር ንዓኺ ዝኸውን ዶ ኸይትስእኒ?" ብምባል ቁሩብ ገንዘብ ሂብዋ ፋነዋ። ክሕግዛ ምዃኑ እውን ነገራ። ንጽባሒቱ እታ ዘዕቆበታ ኣደ ቆልዓ ማለት ኣስማይት፣ "ገዛ ክንቅይር ኢና፣ ምኽንያቱ እዛ ዋና ገዛ ኣይተስፍረናን እያ።" ሳሌም፣ "ኣብ ሽግር ዶ እትየኪ?" ኣስማይት፣ "ኖ፣ ሓሲበ ዝነበርኩ እዩ፣ ስኽፍ ኣይበልኪ።" ሳሌም ናይ ቀደም ኣፍቃሪኣ ዝነበረ ከም ዝረኸበቶ ኣዕለለታ። ክሕግዛ ምዃኑ እውን ሓበረታ። እተን ዝሃባ ገንዘብ ክትህባ ኢላ ምጻተን። ኣስማይት ግን ኣዝያ ሰብኣውነት ዘለዋ ሰብ ስለ ዝኾነት፣ "ደሓን ንዓኺ ንገረ ይኾነኪ" ብምባል ምቕባል ኣበየታ። መቸም ንጽባሒቱ ምስቲ ኣፍቃሪኣ ነበር ተራኺቦም ናይ ቀደም እናዘከሩ ኣዕልል ውዒሎም። ኣሮን ኣፍቃሪኣ ነበር ግን ዘይተጸበየቶ ሕቶ እዩ ኣቕሪቡላ። ማለት ምስ ውላዳ ከላ ክምርዓዋ ወሰነ። ሳሌም እውን ዓይና ኣይሓሰየትን። መፈጸምታ ሽግራ እውን ኮነ። እንተ እቲ ጠላም ዮናታን ግን ኣብ ገጻት ፌስቡክ ናይ መርዓኣ ስእሊ ምስ ረኣየ ደዊሉ እዩ ክንራኸብ ዝበላ። ሳሌም ግን፣ "ይቕሬታ፣ ኣይኮነን ክረኽበካ፣ ገጽካ ከማን ክርእየካ ኣይደልን እየ። ድሕሪ ሕጂ ከይትድውለለይ።" ዓጸወቶ። ድሕሪ እዚ መንፈሳ ናብ ንቡር ተመሊሱ፣ እቲ ክንዲ እምባ ሽግራ ብሓጎስ ተሳዒሩ፣ ኣብዚ ሰዓት ኣብ ጽቡቕ ናብራ ኣላ ንብለኩም። ሚኪ ኣሻዓለይ። ሬድዮ ኤረና፣ ናጻ ድምጺ ኤርትራውያን። ስምረት እበሃል። ኣብ ርእሲ ከተማ ኢትዮጵያ ኣዲስ ኣበባ ኣብ 1993 ተወሊደ። ሕጂ ልክዕ ጓል 30 ዓመት ኮይነ ኣለኹ። ሓንሳብ ድሕሪ 10 ዓመት ምልስ ኣቢለ ከዕልለኩም። ኣነ ካብ ሓንቲ ስድራ ኣይሕለፈልኪ ዝበላ ትመስል ቦኽሪ ስድራ እየ። በታ ኣብ ኣፍ ደገ ገዛና ዘላ ብቴንዳ ዝተሸፈነት ዚንጎ ዘይብላ ሽቓቕ ኢና ንነባበር። ንድኽነት ደሓን ኩኑ ክብላ ምስ ስድራይ ተሰማሚዐ ንዓዲ ኣዕራብ ከድኩ እሞ፣ ኣብቲ መጀመርያ ብጣዕሚ ከቢድኒ። እቲ ምንታይ፣ ካብ ገዛ ወጺኤ ኣሽንኳይ ክሰርሕ ሓዲረ ከማን ኣይፈልጥን። እቲ ዝተቐበለኒ ክሳብ ምስ ኣስራሕትኺ መጺኦም ዝወስዱኺ ምሳይ ክትጸንሒ ኢኺ በለኒ እሞ፣ ሕራይ በልክዎ። ሕማቕ ኣይሓሰብኩን። ካልኣይ ለይቲ ኮይኑ ከይመጹ ክሻቐል ጀመርኩ። ዘለኣለም ኣማሲኡ ምሕዳሩ ይመጽእ እሞ ድራር ቀራረብኩሉ። ብዛዕባ እቶም ዝወስዱኒ ዓመታተይ ተወከስክዎ። ጽባሕ ክመጹ እዮም። ሕጂ ተሓጻጺብኪ ሕደሪ፣ ጽባሕ ንግሆ ክወስዱኺ እዮም በለኒ። ከም ዝበለኒ ንሽቓቕ ኣምራሕኩ። ሸጋጥ ናይቲ ሽቓቕ ስለ ዘይዕጾ፣ በቲ ስኮባ ማለት መኾስተር ጌርና ኢና ንዓጽዎ። ሰውነተይ ሳምና ምስ ኣዕፈርኩ፣ ሃንደበት ምውዳቕ ናይ ስኮባ ሰማዕኩ። ሳምና ካብ ዓይነይ እናሓሰኹ ናብቲ ማዕጾ ጠመትኩ። ሃንደበት ዘይተጸበኽዎ ወይ ጎበዝ ጥራሕ ነብሱ ኣብ ቅድመይ ተገተረ። "እዋእ፣ በላይ፣ በላይ!" ኢለ ሕፍረተይ ክሽፍን ተቐዳደምኩ። እንተ በላይ እሞ ሕፍረተይ ክቕንጥጥ እዩ ዝመጸ። በቲ ድልዱል ኣእዳዉ ዓትዒቱ ሓዘኒ። ኣነ እውን ብዘለኒ ዓቕሚ ክቃለሶ ጀመርኩ። ሓንቲ ዕድል ረኸብኩ። በቲ ሻምፖ ሒዙ ዝነበረ ጥርሙስ ሃረምክዎ። እንተ በላይ ግን ቃልሱ ይቕጽል ነይሩ። እታ ዝሓዝክዋ ጥርሙስ ሃንደበት ካብ ኢደይ ወዲቓ ብርቱዕ ድምጺ ፈጢራ ተሰብረት። እቲ ውሽጣ ዝነበረ ሻምፖ ፈሰሰ። በላይ ክስሕበኒ ክብል ሸተት በለ እሞ ሒዙኒ፣ ኣነ እውን ኣብ ልዕሊኡ። በላይ ነቲ ሒዝዎ ዝነበረ ኢደይ ብሓንሳብ ፈነዎ። ብርቱዕ ቃንዛ ከውጽእ ጀመረ። ኣነ እውን ካብ ዝነበርክዎ ሓፍ ብምባል ብጉያ ናብ መደቀሲ ሩም ብምኻድ ነቲ ኣብ ሰውነተይ ዝነበረ ክደርስ ከንቅጽ ተቓለስኩ። ክዳውንተይ ተኸዲነ ብቐስታ ማዕጾ ከፊተ፣ በላይ ካብ ዝነበሮ ቃንዛ በርቲዑ ቁንዞ ሰማዕክዎ እሞ ህድማይ ናብ ኣፍ ደገ ማዕጾ ተጓየኹ። "በጃኺ ርድእኒ፣ በጃኺ፣ በጃኺ ርድእኒ" እናበለ የእዊ ነበረ። ፍርሐይ ስለ ዘይወጻለይ ማዕጾ ብኽፉቱ ንደገ ወጻኹ። ሃንደበት ሓሳብ ኣብ ርእሰይ ተመላልሰኒ። ሕማቕ ዝፈደየካ ሕማቕ ኣይትፍደ። ነብሰይ ከረጋግእ ተቓለስኩ። ከም እንደገና ናብቲ ገዛ ብቐስታ ቀረብኩ። ቃንዛ በላይ ክሳብ ታሕቲ ይስማዕ ዝነበረ ብሓንሳብ ሃጠመ። ብፍርሓት ስጉምቲ ናብቲ ማዕጾ ቀረብኩ። በላይ ደሃዩ የለን። ብቐስታ ናብቲ ሽቓቕ ቀረብኩ። ብዓይንኻ ክትርእዮ ዘስካሕክሕ ፍጻመ ረኣኹ። ኣፈይ ተለኽተ፣ ኣዒንተይ ፈዘዛ፣ ኣካለይ ኣንፈጥፈጠ። ሓቀኛ ዛንታ ብጃንሆይ። ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ምግናዝ ሕልና። እታ መበለት፣ መበለት ጓል ዓድና፣ ንርስቲ ግራት ሃብታማት፣ ድፍእ ኢላ ክትጽሀ ዝኸረመት፣ ኣቤት እባ እንተትርእይዋ፣ ብብርቱዕ ጻዕሪ ዝደንበወ ኣእዳዋ፣ ኣቤት እባ እንተትርእይዋ፣ ብበለጽ ወደቦ ዝባኸነ ጉልበታ፣ ኣብቲ ገጻ ንዝረአ መሪር ሕሰም፣ እንቋዕ ኣየውጽኣቶ ብመርገም፣ ብኸርተት ዘሕለፈቶ ድኻማ፣ መፍለስ ገይጾ ዝበልዋ ብዘይ ጻማ፣ ብሕልና ፍትሒ ናይ ሰብ ገዲፍካ፣ ብሕልና ፈጣሪ እንተዝትመነላ፣ ይትረፍዶ ሰብ፣ እዚ ርጉም ጉሒላ፣ እዝግሄር እውን ክኣቱ እዩ ዕዳ። ኣብ ርህራሄ ዝተቐብጾ ዓዲ፣ ጨምተለ ዒንታ ደም እናነብዐ፣ ጉዱእ ልባ ኸኣ ንሞት እናጸውዐ፣ ንጹህ መንፈሳ ተሳቕዩ ተሳቕዩ፣ ፈጣሪ እውን ይፈልጥ እዩ ዕድኡ። መበለት ተጸዓዲት፣ መበለት ጓል ዓድና፣ ሓጎስ ዘይፈልጥ መንፈሳ፣ እፎይታ ዘይረኸበ ጉልበታ፣ ልዕሊ ጊላነት ንዝወረዳ ሕሰም፣ ብውሽጢ ከብዳ ትጾሮ እምበር፣ ንሳስ ኣየውጽኣቶን ብመርገም። ኣቲ እኳ ንበይና ኣብታ ንእሽቶ ኣጉዳኣ፣ ሳዕሪ ናሕሳ ተመሺሸን ዝተወድኣ፣ ንፋስ ክመጽእ ንፋስ ዝኣትዋ፣ ዝናብ ክሃርም ማይ ዝነጥባ፣ ኣብኣ ጉምብይ ኢላ፣ ጥቕልል ኢላ፣ ድርዕቶ ተኸዲና ምስ ሕሩም ስምዒት፣ ልዋም ለይታ ብዘይ ሰብኣይ፣ ወላ ተኸሓደ እዚ ምድረ ሰማይ፣ ኣጉዳኣ ትመስክሮ ዘሕለፈቶ ስቓይ። እንሆ ኸኣ ሎሚ ቀውዒ ምድሪ፣ ሰዊት ገድና ምስ ኣኸለ፣ ጉምቦ መሸላታት ምስ ቋቖበ፣ ባህታ ልባ ንመልኣከ ሞት ጸዊዓ፣ መልኣከ ሞት ከኣ ምስ ሰምዓ፣ ከም ሰብ ሞይታ፣ ከም ሰብ ዓሪፋ፣ ከም ሰብ ከኣ ምስ ተገንዘት፣ ካብ ስቓይ፣ ካብዚ መከራ ዓለም፣ ናይ ህይወት ዕረፍቲ ረኺባ ንዘለኣለም። እንሆ እኳ እቲ ኣባት ነብሳ፣ ምስቶም ሓዎም ዘየፍቅሩ ኣሕዋታ፣ ቁጥዐ ፈጣሪ ኣብ ዝባኖም፣ ከም ሕማም መንድዓት ተሰኪሞም፣ ንኸምስሉ ገጾም ዝኸድኑ፣ ንኸይጽረፉ ኸኣ ደበስ ዘዋጽኡ፣ ተኣኪቦም ሎሚ ሓመደ ግዳም፣ ይቐብሩ ኣለዉ ነዛ ጻዕራም፣ ሓመድ የልብስዋ ንቡር ሓመድ ኣዳም። ገጣሚ ኪዳነ ማርያም ጎይትኦም ዘፈሩ፣ 2018። ሬድዮ ኤረና፣ ናጻ ድምጺ ኤርትራውያን። ደቅሲ በሊ፣ ደቅሲ በሊ፣ ዓራት ይኹን ንእዲ፣ ፍርናሽ ይኹን ማእሲ፣ ድቃስ መኣስ ካብ መደቀሲ፣ ካብ ሩፍታ ኣእምሮ'ዩ ካብ ውሽጢ። ድርጓዕ ይብሉ ጣሕሸም፣ ክመሉቕ ኣይትብሊ ክሃድም። ዓለባ ሕሰምኪ ተቐዲዱ፣ ዘመን መጻኢኺ በሪሁ ኳዕ ኢሉ። ኣሎ ኣብ ቅድሜኺ መንገዱ ኣደልዲሉ። ደቅሲ ጥራሕ በጥ በሊ፣ ከበራብረኪ'ዩ መዝሙር ኣዕዋፍ ኣብ ወጋሕታ። ጸሓይ ክትቅበለኪ'ያ ሰዲዳ ጩራታታ። ገጣሚ መምህር መኮነን ተስፋይ፣ ካብ መጽሓፍ ሰብን ታቦትን ዝተወስደ። ሬድዮ ኤረና፣ ናጻ ድምጺ ኤርትራውያን። ግዜ፣ እዋይ ግዜሲ፣ ክትወግሕ ትበርህ መሐጎሲ፣ ክትጽልምት ትእኮት መሕዘን ነብሲ። ኣብ ትቀያየሮ ኣነ ክፈሎ፣ ክትሓይሽ ይፍሳህ ጣዕሚ የጉስዕ፣ ክትከፍእ እምባሁቕ እሓዝን እነብዕ። ትነግህ ከም ኣመል ናይ ትማሊ የዕልል፣ ኩነታት ምስ ዝግምጠል ንዘለኽዎ ግዜ ከምርር። ቀደም ጥዑም ነይሩ እብል፣ እንተ ንስኻ ቀደም ትኸውን ከም ኣመልካ፣ ቀደም ኢለ ድማ ኣዕልለልካ። ውጥን ክውጥን ምስ ዝብለኒ እሞ ብትን፣ በጃኻ እባ ግዜ እንታይ ግበር ትብለኒ፣ ከምዛ ቅጫ መቑሎ ትገላብጠኒ። እንተኾነ ጣዕሚ ጥዑም ከይጠዓሞ፣ ጥዑም ኣጥዕመኒ እንተገደደ፣ ኣይትነዋንወኒ፣ ጭንቀይ ኣኽእለኒ። እሕርቅም መስቀንቁን ግዜ ኢለ ዝተማሰል፣ ግዜ ግን ትምርቀፍ ከም ኣመልካ፣ ከይዱ ኢለ ነግረልካ፣ ነይሩ ኢለ ኣዕልለልካ። መሊሰ ሽዑ ዘለኽዎ ግዜ ንኸምርር፣ ቀደም ጥዑም ነይሩ እብል። ግዜ ግን ግዜ ተወንጫፊ፣ ግዜ ተመርቃፊ፣ ሰብ ትዕዝር፣ ሰብ ትዕዝር። ግዜ፣ ግዜ ሓላፊ፣ ግዜ ኣሕላፊ፣ ግዜ። ገጣሚ ግርማይ ዮሃንስ፣ ካብ መጽሓፍ መራገእቲ ዝተወስደ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።